ኣብ ማእከላይ ምብራቕ ዘሎ ኩናት ሰሙን ኣቕፂሩሉ ኣብ ዘሎ ግዜ መንግስቲ ኣሜሪካ ህንዲ ካብ ሩስያ ዘይተጻረየ ነዳዲ ንኽትዕድግ ኣብ ልዕሊ ሩስያ ኣንቢርዎ ዝነበረ እገዳ ንግዚኡ ኣልዒልዎ። ሓላፊ ቤት ግምጃ ኣሜሪካ ስኮት በሰንት ሩስያ ንህንዲ ንሓደ ወርሒ ጥራይ ነዳዲ ክትሸጠላ ከም ዝተፈቕዳ ብምሕባር ኮነ ኢልናይና እቲ መቓን ግዜ እሕፂርና ኢሉ። ኣሜሪካን እስራኤልን ኣብ ልዕሊ ኢራን ኩናት ካብ ዝኸፍታ ኣትሒዘን ሚልዮናት በራሚል ነዳዲ ኣብ መጻወቦ ሄርሙዝ ተዓጊቱ ከም ዘሎ ይፍለጥ። መጻወቦ ሄርሙዝ ብደቡብ ዑማን ብሰሜን ድማ ኢራን ዘደዋብኦ ጸቢብ ማያዊ ኣካል ኮይኑ ኩሉ እቲ ካብን ናብን ወሽመጥ ዓረብ ዝመሓላለፍ ደረቕን ፈሳስን ንብረት በዚ መጻወቦ ይዝሓልፍ። ኢራን ኣሜሪካን እስራኤልን ኣብ ልዕሊኣ ኩናት ካብ ዝጅምራ ኣትሒዛ ኣብ ልዕሊ ብመጻወቦ ሄርሙዝ ዝሓልፋ መራኽብ መጥቃዕቲ ከም እትፍጽም ከተጠንቀቕ ጀሚራ እያ። ኣሜሪካ ሩስያ መጀመርታ ረብዒ ዓመት ናይ 2022 ኣብ ልዕሊ ዩክሬን ቁልዕ ወራር ካብ እትጅምራ ኣትሒዛ ኣብ ልዕሊ ሩስያ እገዳ ብምንባር እተን ካብ ሩስያ ነዳዲ ዝሽምታ ዝነበራ ሃገራት ካልእ ኣማራጽታት ከናድያ ሓቢራተን ነይራ እያ። ኣሜሪካ ብፍላይ ነታ ቀንዲ ዓሚል ሩስያ ዝነበረት ህንዲ ካብ ሩስያ ነዳዲ ከይትዕድግ ኣጠንቂቓት እያ። እቲ ቀንዲ ምኽንያት ከዓ ሩስያ ጸዓት ሸይጣ ኣብ ኩናት ዩክሬን እተውዕሎ ገንዘብ ንኸይትረክብ እዩ ነይሩ። ሕጂ ግን ብሰንኪ ምዕጻው መጻወቦ ሄርሙዝ ካብ ሃገራት ዓረብ ዝመጽእ ዝነበረ ነዳዲ ተቋሪጹ ኣብ ዘለወሉ ግዜ ህንዲ ካብ ሩስያ ናብ ሓደ ወርሒ ነዳዲ ንኽትገዝእ ብኣሜሪካ ተፈቒድላ ኣሎ። ሓላፊ ቤት ግምጃ ኣሜሪካ ስኮት በሰንት ሩስያ ናብ ህንዲ ንሓደ ወርሒ ነዳዲ ሸይጣ እትረኽቦ ብዙሕ ገንዘብ ከም ዘይህሉ ብምሕባር እቲ ካብ ቅድሚ 4 ዓመታት ኣብ መራኽብ ዝተጻዕነ ነዳዲ ክትሸይጥ ጥራይ ተፈቒድላ ከም ዘሎ ኣብርሂ። እዚ ሓላፊ ብመንገዲ ኤክስ ወይ ናይ ቅድም ትዊተር ኣብ ዘጽፈሮ ጽሑፍ እቲ ነቲ ኢራን ንሆርሙዝ ብምዕጻው ንዓለማዊ ንግዲ ጅሆ ንምሓዝ ትፍትኖ ዘላ ንምፍኻስ ዝተገብረ እዩ ኢሉ። ህንዲ ኣብዚ እዋን 25 መዓልታት ጥራይ ከጽንሓ ዝኽእል ነዳድን ጋዝን እዩ ኣብ መኸዘነ ነዳዲኣን ጋዚኣን ተዓቒሩ ዘሎ። ብሰንኪ ኩናት ኢራን መጻወቦ ሄርሙዝ ምስ ተዓጸወ እቲ ሃገር ኣብ ከቢድ ቅልውላው ከይተኣቱ ስግኣት ጸኒሑ እዩ። ዶናልድ ትራምፕ እቲ ዝሓለፈ ቀዳም ኣብ ልዕሊ ኢራን ዝተጀመረ ኩናት ካብ 4 ክሳብ 5 ሰሙን ከም ዝወስድ ምስ ገለጸ ልዕሊ ዝኾነት ሃገር ህንዲ ሻቑሎት ፈጢርላ ጸኒሑ። ኢትዮጵያ ኣብቲ ምስ ሱዳን ዘዳወባ ከባቢታት ብወገን ቤንሻንጉል ጉሙዝ ንሓይልታት ቁልጡፍ ደጋፍ ንምድጋፍ ማዓስከር ከም ዝተኸለት ብሮይተርስ ካብ ዝግለጽ ኣትሒዙ ኣብ መንጎኣን ኣብ መንጎ ሱዳንን ዘሎ ዲፕሎማስያዊ ወጥሪ እናገደደ ኣብ ዝመጻሉ ዘሎ ግዜ ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ አልቡርሃን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ክዘራረብ ፈቲኑ ከም ዘይሰለጦ ተገሊጹ። ነዛ መልኪተን ማዕከናት ዜና ሱዳን ዘርጊሖኖ ኣብ ዘለዎ ሓበሬታ ኣብ ዝሓለፈ ቀረባ መዓልታት ኢትዮጵያ ናብ ውሽጢ ሱዳን ብምእታው ብድሮናት ወይ ሰብ ኣልቦ ነፈርቲ መጥቃዕቲ ፈጺማ ዝብል ዜና ድሕሪ ምዝርግሑ ከምኡ ድማ ብወገን ሚኒስትሪ ወጻኢ ጉዳያት ሱዳን ብዛዕባ እቲ ፍጻመ መግለጺ ድሕሪ ምውጽኡ ነቲ እናሓርፈ ዝመጽእ ዘሎ ርክብ ናይ ዘን ክልተ ሃገራት ብዝምልከት ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ቀጥታዊ ዝርርብ ንኽገብር ጻዕሪ ከም ዝገበረን ይኹን እምበር እቲ ጻዕሩ ከም ዘይተዓወተን ተገሊጹ ዘሎ። እቲ ተዘርጊሑ ዘሎ ዜና ብተወሳኺ ሱዳን ሓይልታት ቁልጡፍ ደገፍ ኣብ መሬት ኢትዮጵያ ማዓስከር ገይሮም ብመንገዱ ሎጂስቲካዊ ሓገዛት ንኽረኽቡ ዝገብርዎ ዘለዉ ጻዕርታትን ምንቅስቓስን ብቐረባ ትከታተሎ ከም ዘላ እዚ ከዓ ኣብ መንጎ ኢትዮጵያን ሱዳንን ዘሎ ዲፕሎማስያዊ ርክብ ክበትኽ ዝኽእል ምዃኑን እየን ሓቢረን። ኣብ ልኡላዊ ቤት ምኽሪ ሱዳን ሓደ ሽሙ ዘይተገለጸ ላዕለዋይ በዓል ስልጣን ናይ ሱዳን ማዕከናት ሂቦ ኣብ ዘሎ መግለጺ ጀነራል ዓብዱልፈታሕ አልቡርሃን ነቲ ዘሎ ኣብ መንጎ ኢትዮጵያን ሱዳንን ተፈጢሩ ዘሎ ኩነታት ንኽዛተ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ቀጥታዊ ርክብ ክገብር ከም ዝፈተነ ይኹን እምበር ብወገን ኢትዮጵያ ምስ ኣብይ ኣሕመድ ንኽራኸብ መንገዲ ከም ዘይተፈጥረሉን እቲ ዝተፈተነ ርክብ ከዓ ፈሺሉ ምህላው እዩ እዚ በዓል ስልጣን ዝገለጸ። ኣብ ኢትዮጵያ ኣንጻር መንግስቲ ሃገር ዝዋጋእ ዘሎ ሰራዊት ሓርነት ኦሮሞ ንደቂ ኣንስትዮ ኣብ ባርነት ወሲብ ሒዝወን ኣሎ ክብል ኣምነስቲ ኢንተርናሽናል ዝበሃል ዓለም ለኻዊ ተጣባቂ ሰብኣዊ መሰላት ትካል ከሲሱ። ሰራዊት ሓርነት ኦሮሞ የቆላን ደቂ ኣንስትዮ ኣብ ባርነት ወሲብ ብምሓዝ የሳቅቕ ኣሎ ክብል እዩ እቲ ተሓላቒ ሰብኣዊ መሰላት ዝኾነ ትካል ኣምነስቲ ኢንተርናሽናል ከሲሱ ዘሎ። እቲ ትካል ኣብ ዘውፅኦ ጸብጻብ እተን ደቂ ኣንስትዮ ብዕስለ ጾታዊ ዓመፅ ይፍጸመን ከም ዘለዎን ኣመልኪቱ እቶም ዕጡቓት ኣብ ልዕሊ ደቂ ኣንስትዮ ከምኡውን ኣብ ልዕሊ ሲቪላውያን ዝፍጽምዎ ቅትለትን ምዕናው ንብረትን ምስ ገበናት ኩናት ዝዳረግ ምዃኑ እውን ኣምነስቲ ኢንተርናሽናል ይወቀስ። እቲ በቲ ትካል ወፂ ዘሎ ጸብጻብ ኣብ ምዕራብ እቲ ክልል ቀለም ወለጋን ዞን ተባሂሉ ኣብ ዝፍለጥ ከባቢታት ብዝተገብረ መጽናዕቲ ዝተዳለወ ምዃኑ እውን ተገሊጹሎ። ገዳይ ናይቲ ዝተባሃለ ጾታዊ ዓመፅ ዝኾነ 10 ደቂ ኣንስትዮ ዝተሳተፋሉ ምንባሩ እውን ተጠቒሱሎ። 7 ካብኣተን ትሕቲ 18 ዓመት ኣብ ዝነበራሉ እቲ ዓመፅ ከም ዝተፈጸመን ድማ ይዛረባ። ሓንቲ ጾታዊ
ሳልሳዊ ዓመት ዝበጽሓ ኣብ ዝሃቦ ተቓል ንሽዱሽተ ሰሙን ዝኣክል 15 ደቂ ኣንስትዮ ንዓይን ጓለይን ዓሚጾምና ብምባል እውን ከሲሳላ። እተን ግዳያት ኣንስቲ ወይ ቤተሰብ ኣባላት ጸጥታ ወተሃደራት መንግስቲ ብምዃንን እቲ በደል ከም ዝበጽሐን እውን ኣምነስቲ ኢንተርናሽናል ይገልጽ። እቲ ንልዕሊ 11 ዓመታት ኣብ መንጎ ሓይልታት መንግስትን እቶም ዕጡቓትን ክካየድ ዝጸንሐ ግጭት ኣብቲ ክልል ከቢድ ሰብኣዊ ክሳራን ዕንወት ትሕተ ቅርጽን ከም ዘስዓበ ይግለጽ። ሰራዊት ናጽነት ኦሮሞ ብዛዕባ ጸብጻብ ኣምነስቲ ኢንተርናሽናል ዝሃቦ ግብረ መልሲ እኳ እንተዘየለ መራሒ ናይቲ ጉጅለ ድሪባ ኩምሳ ወይ ጃል ማሮ ግን ኣባላቱ ንሲቪላውያን ዕላማ ከም ዘይገብሩ ቅድሚ ሓደ ወርሒ ምዝራቡ ኣሶሲየትድ ፕሬስ ጸብጺቡ እዩ። መንግስቲ ኣብቲ ከባቢ መስመራትን መራኸቢታትን ከም ዝቋረጽ ምግባሩ እውን እቲ ዓመፅ ክፍጸም ተራ ከም ዝነበሮ ኣምነስቲ ኢንተርናሽናል ከይጠቐሰ ኣይሓለፈን። ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕሪ ከም ዘይተቋርጾን ኣፍ ደገ ባሕሪ ምርካብ ከዓ ናይ ህላወ ጉዳይ ኢላ በተደጋጋሚ መግለጺ ኣብ እትህበሉ ዘላ ግዜ ምስ ጎረባብታ ኣብ ዲፕሎማስያዊ ወጥሪ ኣትያ ዘላ ኮይና ብፍላይ ድማ ምስ ኤርትራ ኣብ ሓያል ዲፕሎማስያዊ ወጥሪ ኣትያ ከም ዘላ ይፍለጥ። ኣብ ከምዚ ኩነታት ከዓ ሕጂ ኣብቲ ምስ ኤርትራ ዘዳወባ ከባቢታት ብብዝሒ ሰራዊት ተዋፍር ምህላዋ ማዕከናት ዜና ኣሜሪካ ጸብጺበን። ዎል ስትሪት ጆርናል እትበሃል ሓንቲ ካብ ዝዓበያ ናይ ኣሜሪካ ማዕከናት ዜና ብመንገዲ መርበብ ሓበሬታ ኣገይራ ዘርጊሓቶ ኣብ ዘላ ጸብጻብ ኢትዮጵያ ልዑላዊ ኣፍ ደገ ባሕሪ ክረክብ ኣለኒ ብምባል ብተደጋጋሚ መግለጺ ትህብ ከምኡ ድማ ጻዕሪ ትገብር ከም ዘላ ኣብ እትገልጸሉ ዘላ ግዜ ሓይልታታ ኣብቲ ምስ ኤርትራ ዘዳወባ ከባቢ ብብዝሒ ተዋፍር ከም ዘላያ ገሊጻ ዘላ። ከም ዝፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ቅድሚ ገለ መዓልታት ምስ መንግስታዊ መደበር ቴሌቪዥን ሃገሩ ብቋንቋ ትግርኛ ገይሩ ኣብ ዝነበረ ቃለ ምሕተት ሃገሩ ንዝኾነት ሃገር ክትወርር መደብ ከም ዘይብላ ገሊጹ ዝነበረ ኮይኑ ይኹን እምበር ኣብቲ ቃለ ምሕተቱ ናይ ኤርትራ መሪሕነትን ንሕወሓትን ክነቅፍ ተሰሚዑ ነይሩ እዩ። ከም ዝፍለጥ ኣብዚ እዋን ሰበስልጣን ኢትዮጵያ ብፍላይ ድማ ላዕለዎት መራሕታ ብተደጋጋሚ ኣብ ዝተፈላለየ ጽምብላትን በዓላትን ብዛዕባ ኣፍ ደገ ባሕሪ መግለጺታት ዝህቡ ኮይኖም ጉዳይ ኣፍ ደገ ባሕሪ ከዓ ነቲ ሃገር ናይ ህላወ ጉዳይ ብምባል እቲ ሃገር ኣፍ ደገ ባሕሪ ንምርካብ እትገብሮ ዘላ ጻዕሪ ከም ዘይተቋርጸያ ብተደጋጋሚ ክገልጹ ተራእዮም። ኤርትራ ነዚ ብወገን ኢትዮጵያ ንባሕሪ ዝምልከት ዝወሃብ ተደጋጋሚ መግለጺታት ኣመልኪታ ኣብ ዝሃበቶ ግብረ መልሲ ድማ ተኽታኹን ናይ ኩናት ኣጀንዳን ብምባል ንሰልፊ ብልጽግና ብትሪ ነቒፈያ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።